لايك جركم كجمرو شير سبسكرايب بمقبار بيت سوق تخونو خم توترينا نعدمكم ناب زرزراتهم كنحلفينا سناي مكتتعل بزعبا معراب تقراي حزي حديش استسمعم سبر حبريتا له نزا حبريتا زي سعبو دما خاب حمرا وناتنا فرم بسلكي زرخبتو زرزر له زناي سلكي مرداتا ويون حبريتا ون كتسمعوهم فلمام اتي زوت ازينا انتايبل منغست نتمزابلت معراب تقراي نابوتو امن مملاس وفري جميرو يبل عبابايتي سفر وغناتو ون كابلومي جميروم كلقو تئزاز تمحلاليفو زبلي تسمع زلهم اب كتما حمرام تقمت تشعتا بستخايده حزباو اخيبام لالاواي ازازتي كبابي كونيل دمك ازودم كلهم تمزابلت معراب تقراي نمربتهم نقملسو خمس عوجه زحبر زينا يوزيو زو سانزي ابتو زبان زركبو حزبي عبيتي تسفاز فطر خوينم اب غزاوت تمزابلت سفيرم نزركب وغنات دمان خوصو طبقي مطنققتا تواهيبو يزبل زينازي كولونيل دمقم ابزربو كلهم تمزابلت معراب تግራይ ናቦቶም ከመለሱ ይخليهم ስለዚህ አብዘይ ገዛኹም ሰፊርኩም ዘለኹም ሰባት ካብሎም ይጀሚርኩም ክትወጹ ዝብል ትእዛዝ መሐላሊፍያ ዝብል ዜናና ሰሚዕና ኣብ ገዛውቲ ተመዛብልቲ ሰፊሮም ንዘለው ወገናት ክልተ ምርጫታት ወን ከም ዝሃቦም ኢና ዝበጽሐና ሓበሬታ ዘርደ ናብ ዓድኹም ክትኸዱን ተደሊኹም ኪዱ اب حمران منبار زلي انت خوينو دما اب طقا بارك قافتا شرارو قافتا حمراو نبزلو تسداسكم تس قرقرخم غيركم كتنبرو تخيلوخم يلوم اللوم كولونيل دمقه اتم تمزابلتي بمملاسوم اب تزوبا زلو حزب سقات كيسمعوم ازي تمزابل حزب تግራይ بممصو كتحقوسن بركت سغو كتفرحو ايغباكمن بسلام منقدي تخيلكم تخبابيركم منبارك عليوم ناي سلام ملختون عم حلالفهم اتناي مملاس مسرح جمرلو غزم اتي ابت خباب زلو زيت عصد اخلي مستعكبه مخانو يحبيرو كولونيل دمقه از كله قدمي مخانو فلما زيت وجنه ازمرانا سليطنا خنوجن لنا دحر ورحي حدار جن تمزابل تحواتنا خنقبل كبلنايتي مملاس مسرح غزه خمزلوم ارديولو ناتنا فرم از حبريتا زي حزام ابت بوتام بزلون لزخنታት زي بقربا زكتاتلو اكالات هذا ጋዜጠኛም መድሃነ በስልኪ አዘራሪ ብናይነርናም ብዛዕባ ዝባሃል ዘሎ ምዕራብ ትግራይ ሑመራ ተመዛበልቲ ብዛዕባ ኣብቲ ቦታ ዘለዋ ማሕደርቲ ዝባሃል ዘሎ ዜና ብምልዓል እዚ ሓቅድዩ ክንብል ሓቲትና ዝስዕብ መልሲ ረኺብና ኣለና ክብረት ያበለይ ሃገር ኣነውንት ዜና ሰሚዒ ያውት ኣብዘለ ህዝብና ልዕሊ 70,000 ዝኮን ስደተኛ ህዝብ لنا خم معراب تግራይ ተሰደደ ኣብ ሱዳን ኣነው ነብዚ ዘለኹም ስለዚህ ለሌቶ ሓንተን እዩ ናብ ምዕራብ ትግራይ ናብ መረበቱ ተመሊሱ ሰሪሑ ታ መሬቱ ሰሪሑ ኣለሳሊሱ ንባዕሉውን ኮይኑ ንቆም ቤተሰቡ ናፍቲ ንወር ዝኾነ ናብራ ንኽምለስ ካብ ዝሕዝ ዘለዎ ሕሱም ዝኾነ ናብራ ተገላጊሉ ናብ መረበቱ ክምለስ ይደሊ ግን ናብ መረበቱ መምላስ ማለት እቲ ቀንዲ ነገር ያው ቶም ስደተኛታት ባዕሎም ናብራይ ወን ስለዝኾነ ኣነምሶም ስለዘለሁም ወሕሱኑ በስተረጋገጸ መንገድ ማለት በቲዲኤፍ ወይ ድማ በሰራዊት ትግራይ ወይ በኃይላት ጸጥታ ትግራይ ጥራሕ ዝግበር ናይ ጸጥታ ስራሕ እንተሃልዩን ጥራሕ እዩ ናብ መረበቱ ክምለስ ደሊ ምክንያቱ ተውሽ ዘሎ ሓይሊ ልዕሊ ብዓሰርታት ተሽዓት ዝቁፀሩ ዜጋታትና ዝቀተለ ጨፍጫፍ ዝፈጸመ ኣማይ ካድራ ከምኡውን ሑመራ ኣብ መላእ ምዕራብ ትግራይ ከቢድ ዝኾነ ጨፍጫፍ ዝፈጸመ ሓይሊ ተወዘለ ሓይሊ ስለዚ ደቁስ ብዓይኑ ቀተሉ ዝረኣየ ህዝቢ ተወዘለ ህዝቢ ደቂ ኣንስትዮ ትግራይ ክዕመፃ ከለዋ ዝረኣየ ዝፈልጥ ወይ ድማ ዝተዓመፃ እውን ደቂ ኣንስትዮ ኣብዚ ዘለዋሉ መዕቆብ ስደተኛታት ሱዳን ስለዚ ህዝቢ እዚ ተመሊሱ ናፍቲ ህዝቢ ዝጨፍጨፎ ህዝቢ ክምለስ ይልካ ተሓስበ ይትኽእል ናይቲ ህዝቢ ድሌት በቲዲኤፍ ዝተሓባበር ጸጥታ ሓልዩ ምሕደሩ እውን እቲ በዓሉ ዝመረጾ ቀዲሙ ዝነበረ ቀድሚ ጆኖሳይዳል ኩናት ምጅማሩ ዝነበረ ምሕደሩ ተመሊሱ ምሕደሩን ጸጥታውን ንኽኸውን እምበር በዚ ሕዚ ዝወፅእ ዘሎ ብደመቀ በኻሎትን ሰዓብቱ ዝወፅእ ዘሎ በቶም ጆኖሳይድ ዝወፅእ ዘሎ ፍጹም ተቐባልነት ከም ዘይብሉ ሲቕ ነገረካ ዝደሊ
اوكي يغنيلنا غازتኛ ህዝባዊ ወያነ ሓርነት ትግራይ ቅድሚ ደቃይቕ ዘውፅኦ መግለጺ ቃል ብቃል ከይተወስኸ ከይተቐነሰ ከም ዘለዎ እንሆ ከም ዝስዕብ ክነቕርቦ ኢና ሰራዊት ትግራይ ዋልታ ሓላዋት ህዝቢ ትግራይ ኢሉ ይጅምር እዚ መግለጺ ሰራዊት ትግራይ ብጅግንነት ኩሉ ዓይነት መስዋዕቲ ዝኸፈለ ዝኽፍል ዘሎ ዋልታን ዕርድን ህላው ህዝቢ ትግራይ እዩ ሰራዊት ትግራይ ነቲ ኣብ ልዕሊ ህዝብና ዝተኣወጀ ጀኖሳይድ ብመስዋዕቱን መቕሰልትን ዓጊቱ ህላው ህዝቢ ትግራይ ዘቐጸለን ውልደታት ዝስዋዕ ታሪኽ ዝሰርሕ ዘሎ ህዝባዊ ሰራዊት እዩ ዝሓለፉ ዓመታት ኩሎም ዝገጥምዎ ፈተናታት ተጻዊሩ ጽኑዕ ዋርድያ ህዝቢ ትግራይ ኮይኑ ዝቃለስ ዘሎ ሰራዊት ትግራይ ኣብ መነባብሩኡ ዘለዎ ጸገማት ክረኽቦም ዝግባእ ረብሓታት መሰረት ገይሩ በቢ ኣሃዱታቱ ሕቶታቱ ከልዕል ጸኒሑ እዩ በዚ መሰረት እውን ዝተፈላለዩ ኮሚቴታት ተጣይሾም እዞም ሕቶታት ምላሽ ክረኽቡ መነባብሮ ሰራዊትና ክመሓይሽ ክሰርሕ እኳ እንተጸንሐም ናብ ተግባር ኣብ ምስግጋር ምድንጓይ ስዒቡ ግን ኣብቲ ዝሓለፈ ሰሙን ብዝተፈላለዩ መልክዕ ሕትኡ ኣስሚዑ እዩ ሰራዊት ትግራይ ዘቕርቦ ሕቶ ፍትሓዊ እዩ ዓቕሚ ትግራይ ብዝፈቐዶ መሰረት ሕትኡ ክምለስ መነባብርኡ ክመሓየሽን ኣለዎም ኮይኑ ግን ሕትኡ ዝቐረበሉ ኣገባብ ስዒቡ ናይ ርሑቕን ቀረባን ጸላእትን ሕትኡ ክብለጹሉ መእተዊ መንገዲ እኩይ ዕላምኦም ንምግባር ሰፊሕ ምንቅስቓስ ክገብሩ ቀነምዮም ኢሉ ኣሎ ሕወሓት መግለጺኡ ብመቐጻል ሰራዊት ትግራይ ግን ንኹሉ ሽርሕታት ጸላኢ ብደቂቕ ዝግንዘብ ዘፍሽልን ብምዃኑ ነቶም ንሕትኡ ተበሊጾም ኣንጻር ህላዊ ሰራዊት ሓድነት ህዝቢ ዘቕንዑ ምንቅስቓሳት ብኣግኡ ብምርዳእ ሕትኡ ብትካላዊ መንገዲ ኣብ ምቕራብ ይርከብ እዚ ህዝባዊ ሰራዊት ነቶም ኣብ ሰልፍታት ዝተረኣዩ ሓላፍ ዘላፍ ምጉላእ መጓዓዝያ ህዝብን ህዝብን ይቕረታ ብምሕታት ዳግም ህዝባውነቱ ኣረጋጊፂ እዩ ይብል ህዝባዊ ወያነ ሓርነት ትግራይ ኣብ ዘውፅኦ መግለጺ ነቶም መእተዊ በሪ ትግራይ ኣብ ሓድነት ህዝቢ ትግራይ ብዝፍጠር ነቓዕ ኢሎም ለይትን ቀትርን ኣብ ምትዓብ ዝርከቡ ጆኖሳይደራት ተነኣኽቶም ማይ ብምዕኻት ሰራዊት ትግራይ ብዝኾነ ይኹን ኩነታት ካብ ህዝባዊ መትከሉ ከም ዘይናጋዕ ኣመስኪሩ እዩ ሰራዊት ትግራይ ካብ ዘቕረቦም ሕቶታት እቲ ሓደ ንምግዳልና ዝምጠን ክብሪ ክንረክብ ይግባእ ዝብል እዩ ነዚ ንህዝቢ ትግራይ ካብ ሙሉእ ጽንተት ዘድሐነ ኩሉ ዓይነት መስዋዕቲ ዝኸፍል ዘሎ ሰራዊት ክብሪ መሃብ ክኾን ዝግባእ ሕቶ ዘየድልን ተግባርን እዩ ኮይኑ ግን እቶም ትግራይ ንምህዋኽን ብጸላኢ ተሓዚልካ ህዝቢ ትግራይ ንምግዛእ ህዝቢ ትግራይ ንምግዛእ ሽቶ ዝሓዙ ዕሱባት ባንዳታት ኣብ ልዕሊ ኣባላት ኣመራርሓን ሰራዊት ትግራይ ዘካይድዎ ዘሎ ወፍሪ ጸለመ ኣጠናኺሮም ቀጺሎም ኣሎም እዚ ኣብ ልዕሊ ዋልታ ህላዊ ህዝብና ዝኾነ ሰራዊት ትግራይ ዝግበር ወፍሪ ጸለመ ጠጠው ክብል ይግባእ እዞም ብዝተዋደደ መንገዲ ንሰራዊት ትግራይ ዘጸልሙ ዘለዉ ኣካላት ብሕጊ ተሓታቲ ክኾኑ እውን ኩሉ ዝምልከቶ እጃሙ ክዋጻእ ይግባእ ህዝቢ ትግራይ ሕዚ እውን ሰላሕታዊ ጀኖሳይድ ዝፍጽሞ ዘሎ ህዝቢ እዩ ዝተመዛበለ ዝተሰደደ ወገናት ናብ ኬንዳ ኮይኖም ብጥሜትን ሕማምን ይሃልቁ ኣለዉ ካብ ዝሓሊፉ እውን ደቆም ብኣራዊት ይምንጠሉ ኣለዉ ኣብ ትሕቲ ጸላኢ ዝርከቡ ወገናት ብምንነቶም ይቕተሉን ይጭወይን ኣለዉ ላዕላዊ መሬት ትግራይ ኣይተኸበረን መስርሕ ተሓታትነት ፈጸምቲ ጀኖሳይድ እውን ኣይተጀመረን እዞም ሕቶታት ህዝብና ምላሽ ዝረኽቡ ብሓፈሻ ድማ ሰላሕታዊ ጀኖሳይድ ዘብቅሕ ብሔራዊ ትካላትና እንትጠናኽርን ህዝቢ ከም ቀደሞ ብሓድነት እንትንቀላስን ብምዃኑ ህዝብና መድረኽ ብሔራዊ ሓድነት ብምክያድ ኣብ ሓድነቱን ትካላቱን ክፍተት ንምፍጣር ዝግበር ምንቅስቓስ ብጽንዓት ከም ዝተቓለሶ ወሲኑ እዩ በዚ ህዝብና ዝለዓለ መንፈስ ምልዕዓል ዘካይዶ መድረኽ ብሔራዊ ሓድነት ዝተደናገጹ ጸላእቲ ተነኣኽቶም እውን ኣንጻር ብሔራዊ ኣካላት ትግራይ ሓድነት ህዝቢ ትግራይን ከካይድዎ ጸንሑ እኩይ ምንቅስቓስ ኣጠናኺሮም ይቕጽሉ ኣለዉ ህዝብና መላእ ሰራዊት ትግራይን ብሔራዊ ትካላውን ሓድነቱን ዓቂቡ ንኹሎም ሽርሕታት ብምፍሻል ሰላሕታዊ ጀኖሳይድ ከብቅዕ ህልውንኡ ውሕስ ክገብር ዝገብሮ ቃልሲ ከም ቀደሞ ኣጠናኺሩ ከም ዝቕጽል ኣይጠራጠርን ዘለዓለማዊ ክብርን ሞገስን ስዋዓትና ዝብል እውን ኣብ መወዳእታ መግለፂ ህዝባዊ ወያነ ሓርነት ትግራይ ዘሎ ጭርሖ እዩ ጀነራል ኣበባው ታደሰ ምስ ፋኖ ኣብ ንገብሮ ዘለና ውግእ ሕወሓት ንፋኖ ይድግፍ ኣሎ ክብል ደጊሙ ኸሲሱ ኣሎ
ኣብ ክልል ኣምሓራ ጸጥታዊ ኩነታት ኣብ ዘይተረጋግአሉ እዋን ሓደ ካብቶም ላዕለዎት ወተሃደራዊ ኣዘዝቲ መንግስቲ